ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ኣብቲ እንዳ ሻሂ ብዘይካታ ኣብ ክሽነ ዝነበረት ከሻኒትን ኣብ ጥቓኣ ኮይኑ ኣቑሑ ዝሓጽብ ዝነበረ ኣሳሳይን እንተዘይኮይኑ ካልእ ሰብ ስለ ዘይነበረ ኸኣ ወዲ ረዛን ንበይኑ ኣብ ባዶ ዘይብሉ ናይ ልቡን ከም ልቡን ነብዐ። ወዲ ረዛን ዓለም ብገፋሓ ንበይኑ ዝጸበበቶ ኮይኑ ተሰምዖ። ነቲ ቅድሚ ሳልስቲ ረዘነት ኣብ ቆጸሮኦም ተርእዮ ዝነበረት ምርባሽን ምስጋልን ዘኪሩ ብኣግኡ ሓሳባታን ድሌታን ክርድኦ ብዘይምኽኣሉ ሓሪቑ ኣንጸርጸረ። ንነብሱ እውን ነዓቓ። ብቐጥታ ከይወዓለ ከይሓደረ ደድሕሪኣ ናብ ሃገረ ሱዳን ክኸይድ ድማ ወሰነ። መገዲ ኣስመራ ካርቱም ብሕልንኡ ክሰኣሎ ጀመረ። ተፈልያትኒ ዋይ ካብ ቅድመይ እትብል ጥዕምቲ ናይ ናፍቖት ዜማ ድምጻዊ መብራህቱ ኣርኣያ ቀጸለት። ነግሒ ማለት ሓንቲ መስመር ናይ ግጥሚ ድሕሪ ነግሒ እናሰዓበት ከኣ ቀጸለት። ቀልብን ውነን ወዲ ረዛን እውን ኣብ ቃላት እታ ደርፊ ኣድሃበ። ነታ ድምጻዊ መብራህቱ ኣርኣያ ወይኒ ሓብተይ ዝብላ ጓል ከኣ ረዛን ሓብተይ ኢሉ ብምትካእ ማዕረ ማዕረ እቲ ድምጻዊ ደረፈ። ልብ ወለድ ዛንታ ወዲ ረዛን መበል 189 ክፋል። ተፈልያትኒ እዋይ ካብ ቅድመይ ዓገብ በልዋ ጌጋ በልዋ። ተፈልያትኒ እዋይ ካብ ቅድመይ ዓገብ በልዋ ጌጋ በልዋ። መርሓባን ኢልኩም ተቐበልዋ ረዛን ሓብተይ ዘይብላ ዕዳ ኣብ ዝኸደቶ ኣብ ዝኸደቶ ረዛን ፍቕረይ እግረ መገዳ ሆይ ሓጋዚት ፍቕራ ተኣለዩላ ረዛን ሓብተይ ግዜ ኸይረፍዳ ሆይ ግዜ ኸይረፍዳ ዝበለትኩም ተለኣኽዋ ዝሓሰበቶ ኣጓኒፍዋ ከይትባሳጮ ተኣዘዝዋ ተኣዘዝዋ። ተፈልያትኒ እዋይ ካብ ቅድመይ ረዛን ሓብተይ ዓገብ በልዋ ተፈላሊና ተበሳጭያ ሃንደበት ፍቕሪ ኣግዲዕዋ ሓደራ ግዳ ክላበወኩም ዝበለትኩም ተለኣኽዋ ተለኣኽዋ ዝበለትኩም ተለኣኽዋ ዝሓሰበቶ ኣጓኒፍዋ ከይትባሳጮ ተኣዘዝዋ ተኣዘዝዋ። ተኣዘዝዎ። ጠፈር ሃዋሁ ደሃይክየ ሕጂ ግዳ ክቡል ምስልኺ ኣብ ምድሪ ዓለም ምስ ቃል ኪዳን መዘከርታ ሒዘ ስልኺ። ቁርባን ይሓይሽ ብድሕሬኽሲ ኣይርክብን ጭራሽ ከማኺ፣ ጭራሽ ከማኺ። እተን ወላዲትኪ እቲ ዝበላኒ ኣነ ግዳ ሓቂ መስለንን ይጽበ ኣለኹ ኣብ ግብሪ ርኤ ብዓይነይ ክሳብ ዝኣምን። ድሃይ ሃብኒ ተሻቒለ ብፍቕርኺ ከይከውን ምናምን ወይ ከይከውን ምናምን። ዝበለትኩም ተለኣኽዋ ዝሓሰበቶ ኣጓኒፍዋ ከይትባሳጮ ተኣዘዝዋ ተኣዘዝዋ። ናፊቐያ ኢለ ገዛኹም መጸ ረዘን ሓፍተይ ከተዕልልኒ ኣለኽን ኢለ ንኽርእየኪ ኣዴኺ ግን ከይዳ ኣይደናንዎ። እቲ መገሻኺ ኣይከኣልክዎ ረዛን ልበይ ሰልሃው ኢሉኒ ወይ ሰልሃው ኢሉኒ። ሓደራ ጥራይ እንታይ ክዓብሰኒ በጃኺ እባ ከይቆርጽ ተስፋይ ብድሕሬኺ ዶ መን ዶ ኣሎኒ ናትክስ እምበር ለዋሕ ኣለባ። ከይባሳጮ ብዙሕ ከየስተንትን ይሕጉስኒ ሃብኒ ተስፋ ሃብኒ ተስፋ። ንዕንዶሪ ንባይ ረዛነይ ነባይ ንዕንዶ ነባይ ረዛነይ ነባይ ንዕንዶ ነባይ ረዛነይ ነባይ ብምባል እታ ዝጠለባ ደርፊ ምስ ወደአት፣ ወዲ ረዛን ሕሳቡ ምስ መቕሽሹ በታ ሻሂ ዝሰትየላ ብርጭቆ ጸቒጡ ኣብታ ጣውላ ገዲፉሎም፣ ንብዓቱ እናደረዘ ሰላሕ ኢሉ ካብታ እንዳ ሻሂ ብምውጻእ ብቐጥታ ናብ ኣኽርያ ናብ ዶክተር ቃስም ከቢረ ከደ። ኦ፣ መርሓባ፣ መርሓባ፣ መርሓባ ማቴዎስ፣ ተፈደል ዝሓወይ፣ በዚ ኮፍ በል ብምባል ዶክተር ቃስም ከቢረ ነታ ክነባ ዝጸንሐ ጋዜጣ ሰቲት እትብል ጆርናለ ዓጺፉ ኣቐመጣ እሞ ናብቲ፣ "ሕራይ ዶክተር፣ የቐንየለይ፣ ጅምዓ ዳ የላን ድያ?" ኢሉ ኣብ መንጽሩ ኮፍ በለ። ወዲ ረዛን ትኩር ኢሉ እናጠመተ፣ "ጅምዓ ናብ ስራሕ ወፊራ ኣላ። ከመይ ኣለኻ ንስኻኸ? ህይወት ገድሊ ከመይ ኣሎ? ዳግም ተጋደልቲ ኾንኩም ምሽ? ገድሊ ህዝቢ ኤርትራ ምዕራፉ ምዝዛም ኣብዩ። ከምዚ ትሪኦ ዘለኻ ዳግም ሕደስ ኣሎ። መንእሰይ ኤርትራ ዳግም ብስንቂ ርብዒት ተመን ኣብ መሮር ምስፋር ቀጺልዎ። ናብ ኣሃዱኻኸ ተመሊስካ ዶ? ወይስ ኣቦኻ ተጋዳላይ ተለንተ ጋይም ወልዱ ቦርድ ኣውጺኡካ እዩ? ሎሚ ኣያ እንተሎካ ኩሉ ይከኣል እዩ። እቲ ብቐዳማይ ምሳኻ ናብዚ መጺኡ ዝነበረ መን እዩ ሽሙ ዓርክኻኸ ከመይ ኣሎ?" በሎ ኣብዛ ደቂቕ እዚኣ ፍሽኽ ኢሉ ዓይኒ ዓይኒ ወዲ ረዛን እናጠመተ። ትኩር ኢሉ ምስ ጠመቶ ኸኣ ኣዒንቲ ወዲ ረዛን ቀይሑን ሓቢጡን ተራእዮ እሞ፣ "እምባዕ፣ ገለ ዶ ደኣ መስተ ጠዓዒሙ ኮይኑ ደኣ ቀትሪ ምድሪ ኣዒንቱ ቀይሑ? እምባዕ" ኢሉ ብልቡ ሓመዮ። ኣብዛ ደቂቕ እዚኣ፣ "ጽቡቕ ኣለኹ ዶክተር፣ በረኸት ዓርከይ እውን ጽቡቕ ኣሎ። ኣሃዶይ ከኣ ክሳዕ ሕጂስ ኣይተመለስኩዎምን ኣለኹ። ባባ ምስ ከደ እንታይ ከም ዝገበረ እውን ኣይፈለጥኩን። ኣታ ዶክተር፣ ንስኻ ከመይ ኣለኻ?" በሎ ወዲ ረዛን ናብታ ኣብቲ ኻንሸሎ ምስውስው ትብል ዝነበረት መርዓት ብጎቦ ዓይኑ እናጠመተ። "ኣልሓምዱሊላህ ማቴዎስ ሓወይ፣ ኣነ ጽቡቕ ኣለኹ። በስ ንስኻ" ብምባል ትኩር ኢሉ ምስ ጠመቶ፣ ወዲ ረዛን ርእሱ ደፍአ እሞ፣ "እሂ ማቴዎስ፣ ኣይደሓንካን ዲኻ? ቀስተ ደበናኸ ከመይ ኣላ? ብዛዕባ ፍቕርኹምከ እንታይ ክትገብሩ ወሲንኩም? ኣብ ሃይማኖት ክርስትና ክሳብ ሸውዓተ ወለዶ መውስቦ ስለ ዘይፍቀድ፣ ፍቕርኹም ንምቕጻል ከጸግመኩም እዩ። ንልምድን ባህልን፣ ብዓቢኡ ድማ እምነት ወለድኻ ዘይምኽባር ከኣ ሳዕቤኑ ቀሊል ኣይኮነን። ከም ጉድለት ስነ ምግባር እዩ እውን ዝሕሰብ" በሎ ዶክተር ዕትብ ኢሉ። ኣልሓምዱሊላህ፣ ኣምላኽ ይመስገን ማለት እዩ። "ኣታ ዶክተር፣ ወላ ሃይማኖትናን ዓድናን ቀይርና ፍቕርና ንቐጽል ኢለ ክሓታ እናበልኩ እንድያ ከይደ ከይበለትኒ ኣብ መንጎ ጠሊማትኒ ኸይዳ።" ብምባል ሕንቕንቕ በለ ወዲ ረዛን። "ኖ፣ ኖ፣ ኖ፣ ከምኡ ኣይትግበር ማቴዎስ ሓወይ። ሰብኣይ ንውሽጢ እምበር ንግዳም ኣይነብዕን እዩ። ስኒ ንኸስ፣ ቀረት ተዓጠቕ ዝሓወይ። እንታይ ማለትካ እዩኸ ጠሊማትኒ ኸይዳ? ቀስተ ደበና ናበይ ከይዳ ድያ? እስከ ርግእ እሞ በል፣ እቲ ዘጋጠመ ነገራት ዘርዚርካ ኩሉ ንገረኒ" በሎ ኣብዛ ደቂቕ እዚኣ ዕትብ ኢሉ። ቀረድ ተዓጠቕ፣ ሓቦ ተዓጠቕ ማለት እዩ። ወዲ ረዛን ፊፍ ኢሉ ኣፍንጭኡ እናጸረገ እቲ ኩሉ ረዘነ ዝበለቶን ዝገበረቶን ዘርዚሩ ምስ ነገሮ ኸኣ ኣብዛ ደቂቕ እዚኣ ንገለ ደቓይቕ ርእሱ ንየማነ ጸጋም እናነቕነቐ ትም በለ እሞ፣ "ስማዕ ማቴዎስ ሓወይ" በሎ ነቲ እንታይ እዩ ክብለኒ ኢሉ ብሃንቀውታ ዝጽበዮ ዝነበረ ወዲ ረዛን ትኩር ኢሉ እናጠመተ። "ኣብ ዓለም ከማኻ ዓይነት ልባዊ ፍቕሪ ዝተዓደለ ሰብ ኣይኮነን ዶ ክርእስ ብመጽሓፍቲ እውን ነቢበ ኣይፈልጥን እየ" ብምባል ናብቲ ብየማናይ ጎኑ ኣብ ሓደ ከብሒ ተደርዲሩ ዝነበረ በብዓይነቱ መጽሓፍቲ ገጹ ኣመልከተሉ። ዶክተር ቃስም ፍሽኽ ኢሉ። ወዲ ረዛን ብዘረባ ኣብዛ ደቂቕ እዚኣ ተደናጊሩ ቀባሕባሕ ጥራይ በለ። ኣታ እንታይ ኮይኑ እታ? ኣብ ዓለም ከማይ መከረኛን መናጥን ሰብ ዘየለስ፣ ከማኻ ዕድለኛ ሰብ የለን ይብለኒ። ዋእ፣ ዕድለኛ ፍቕሪ እንተዝኸውን ደኣ፣ ዋላ ንሓንቲ መዓልቲ እውን ትኹን እፎይ ኢለ ፍቕረይ ዘየስተማቕር ይኣኸ። እምባእ፣ ኣብዛ ደቂቕ እዚኣ ኣይጠዓየን። ብምባልን ገለ መስተ ጠዓዒሙ ከይከውን ኢሉ ብምሕሳብን ኣብዛ ደቂቕ እዚኣ ዝሰትዮ መስተ ከናዲ ንየማነ ጸጋሙ ቁልሕ ምልሕ በለ። መናጢ ቁርሱስ ማለት እዩ። ዋእ፣ ኣታ ዶክተር፣ ዋእ፣ እንታይ ትብል ኣለኻ? ኣነ ደኣ እሞ ናይ ዓለም መከረኛን ሕማቕ ዕድሉን እምበር፣ ከመይ ገይረ ኣነ ዕድለኛ ፍቕሪ ዝኸውን? ብፍጹም! ብምባል ድማ ትኩር ኢሉ ጠመቶ እሞ፣ እቲ ጽሙእ ገጹን ንውሽጢ ዘንቆርቆረ መዓጓጉርቱን ሻሽ ዝመሰለ ዳፍላ ማለት ለማሽ ጸጉሪ ርእሱን ርእዩ፣ ንሱ እውን ኣብ ምቾትን ራህዋን ቀሲኑ ይነብር ከም ዘየለ ካብ ትርኢቱ ስለ ዝተረድአ፣ እምቧእ፣ እንታይ መዓት እዩ ወደይ? መን ደኣሉ ብዛ ሃገር እዚኣ ቀሲኑን ኣስተሪሑን እፎይ ኢሉ ብምቾት ድላዩ ረኺቡ ከም ድላዩ ኮይኑ ብናህያ ዝነብር ዘሎ? ብምባል ንነብሱ ሓተተ ወዲ ረዛን። ብናህያ ብራህዋ ማለት እዩ። ብኸመይ ግን ዕድለኛ ኢልካኒ ዶክተር? እዚ ኩሉ ዘሕለፍክዎ መከራን ዘለኽዎ ጭንቀትንሲ ከመይ ገይሩ እዩ ምስ ዕድል ተቖጺሩ? ብምባል ደጊሙ ሓተቶ ወዲ ረዛን። ስማዕ ዝሓወይ፣ ኣብ ዓለም እቲ ዝዓበየ ቅዳውል ክትፍቀርን ከተፍቅርን ከለኻ እዩ። ንወዲ ሰብ ልዕሊ ፍቕሪ ዕድል የብሉን። ንስኻ ኸ ንጉስ ናይዚ ንብሎ ዘለና ዕድል ኢኻ። ቀስተ ደበና ካብ እትላለየካ ግዜ ኣትሒዛ ክሳዕ እዛ ደቂቕ እዚኣ ልባዊ ፍቕሪ ትልግሰልካ ዘላ ቅብእቲ ጓል ሄዋን እያ። ቅድም ቀዳድም ግን ሓቀኛን ዘይሓቀኛን ዝበሃሉ ክልተ ዓይነት ፍቕሪ ከም ዘየለ ክንግንዘብ ይግባእ። ገለ ሰባት ሓቀኛን ዘይሓቀኛን ፍቕሪ ክብሉ ይስምዑ እዮም። ፍቕሪ ግን ሓቂ እንተዘይኮይኑ ፍቕሪ ይጽዋዕን እዩ። ስለዚ ድማ እዩ ዘይሓቀኛ ፍቕሪ ክበሃል ዘይግባእ። ዘይሓቀኛ ፍቕሪ ዝበሃል ነገር የለን። ሓቀኛን ዘይሓቀኛን ኣፍቃሪ ግን ኣሎ። እቲ ኣብ ክንዲ ነቲ ዘፍቅሮ ሰብ ንነብሱ ክሕሾ ኣፍቂረ ዝብል ሰብ ከኣ ንሱ ሓቀኛ ኣፍቃሪ ኣይኮነን። ሓቀኛ ኣፍቃሪ ከምዚ ናይ ቀስተ ደበና ወትሩ እቲ ዘፍቅሮ ሰብ ዘይኮነስ፣ እቲ ንሱ ዘፍቅሮ ሰብ ክጥዕሞን ደስ ክብሎን እዩ ዝምነ። ቀስተ ደበና ኸኣ ነዚ እንብሎ ዘለና መምዘኒታት ፍቕሪ ብግቡእ ዘማልአት ሓቀኛ ኣፍቃሪት እያ። እዚ ደጊመ ዝብለካ ዘለኹ ኣስተውዕለሉ። ሓቀኛ ኣፍቃርን ዘይሓቀኛ ኣፍቃርን እምበር፣ ሓቀኛ ፍቕርን ዘይሓቀኛ ፍቕርን ዝበሃል ነገር የለን። ብምባል ዶክተር ቃስም ከቢረ ትኩር ኢሉ ጠመቶ። ቅዳውል ግንባር ወይ ዕድል ማለት እዩ። እወ ሓቅኻ ዶክተረይ፣ ረዛነይ ኣፍቃሪተይ ጥራይ ዘይኮነሲ፣ እንኮላይ ወላዲተይን ሓብተይን እያ ዝብል እኮ በዚ ምኽንያት እዚ እታ ዶክተር። በሎ ወዲ ረዛን እውን ቅልጥፍ ኢሉ። ጽቡቕ ኣለኻ ማቴዎስ ሓወይ። ብርግጽ ቀስተ ደበና ኩሉ እያ ንኣኻ። ስለዚ ድማ ኢኻ ብስማ ክትስመ በቒዕካስ ወዲ ረዛን ተባሂልካ ትጽዋዕ ዘለኻ። ረዘነት ልክዕ ከምታ ኣብ መጽሓፍ ቅዱስ ኣብ ኦሪት ዘፍጥረት ምዕራፍ 9 ካብ ፍቕዲ 11 ክሳብ 19 ዘላ ምልክት ቃል ኪዳን ነቢ ኖህን ልዑል ፈጣርን ዝኾነት ቀስተ ደበና፣ ዋላ እውን ኣብ ኣዝዩ ጽንኩር ግዜ ንዘለኣለም ቃል ኪዳና ዘይትበትኽ ሓቀኛን እምንትን ኣፍቃሪት እያ። ቀስተ ደበና ንዓለም ወይ ንደቂ ሰባት ፈጣሪ ዳግም ብማይ ኣይሂ ገይሩ ንኸየጥፍኦም ንነቢ ኖህ ወዲ ላሜክ ቃል ከም ዝኣተወሉ እተዘኻኽር፣ ማለት ዋሕስ ህላወ እትኸውን ምልክት ቃል ህይወት እያ። ረዘነት ድማ ንዓኻ ልክዕ ከምኡ ካብ ኩሉ ሕማቕ ነገር ኣድሒና ናይ ፍቕሪ ቃል ኪዳን ብልባ ስለ ዝኣተወትልካ እየ ኣነ ወትሩ ቀስተ ደበና ኢለ ዝጽውዓ። እዚ ሕጂ ዝነገርካኒ ጌራቶ ዘላ ነገር ሓቂ እንተኾይኑ ኸኣ፣ እዚ ነቲ ዝጸንሐ ሓቀኛ ልባዊ ፍቕሪ ብዕጽፊ ዝድርዕ ብዓይነቱ ፍሉይ ዝኾነ ነገር ስለ ዝኾነ፣ ቀስተ ደበና ሊቀ ፍቑራን ዓለምና ኣቢላ ኣላ ማለት እዩ። ከመይሲ፣ ወዲ ሰብ ብተፈጥሮኡ ብስስዐ ካብ ፍጡራን ዓለም ኣብ ካልኣይ ደረጃ እዩ ዝስራዕ። ቀናእን ንዓይ ጥራይ ይጥዓመኒ በሃልን እውን እዩ። ቀስተ ደበና ግን ነዚ ተፈጥሮኣዊ ባህሪ ወዲ ሰብ እዚ ስዒራቶን ጒሒፋቶን እያ። ፍረ ዘርኢ እቲ ብ23 ሚያዝያ 1564 ዓመተ ምህረት ተወሊዱ፣ ብ23 ሚያዝያ 1616 ዓመተ ምህረት ከም ዝሞተ ዝንገረሉ እንግሊዛዊ ጸሓፊ ድራማን ገጣማይን ዊልያም ሼክስፒር ዝኾኑን ተምሳሌት ሓቀኛ ፍቑራት ዓለምና ተባሂሎም ዝጥቀሱን ሮሚዮን ጁልየትን፣ ኣነ ብዘይ ፍቕርኻ፣ ንስኻ ድማ ብዘይ ፍቕረይ ብህይወት ኣይንንበር ተባሂሎም፣ ምእንቲ ፍቕሮም ክቡር ህይወቶም ኣሕሊፎምን ብሓደ ናብ መቓብር ዝወረዱ ፍቑራት እዮም። ማቴዎስን ረዘነት ግን ከምኡ ይገበሩን። ማለት ፍቕርና ወይ ክልቴና ንርብሓሉ ወይ ድማ ክልቴና ንኽሰሮ ይበሉን። ብኣንጻር እዚ፣ እታ ንግስቲ ፍቕሪ ዓለምና ዝኾነት ሼክስፒር ዘይፈልጣ ረዘነት ቀላቲ፣ ማለት ቀስተ ደበና፣ ንፍቕረይ ይጥዓሞ፣ ንዓይ ግን ኣሕሰመኒ ንዝብል ሓቀኛ ባህርያት ፍቕሪ ኣብ ግብሪ ንምፍጻም፣ ቃንዛ ፍቕርኹም ንበይና ክትጸሮ ብምውሳን፣ ንኣፍቃሪኣ ካልእ ፍቕሪ መሪጻ ወፍያትሉ ኣላ። እዚ ዝኾነት ትኹን ጓል ሄዋን ቅድሚ ሕጂ ዘይፈጸመቶ ዝዓበየ መስዋእቲ ፍቕሪ ስለ ዝኾነ ኸኣ፣ ቀስተ ደበና ልዕሊ እታ ብ1596 ዓመተ ምህረት ብሼክስፒር ዝተፈጥረት ጁልየት ሓቀኛ ኣፍቃሪት ምዃና ብግብሪ ኣመስኪራ ኣላ ማለት እዩ። እዚ ኸኣ ናይ ብሓቂ እቲ ዝለዓለ ዕድለኛ ኣፍቃሪ ጥራይ ክረኽቦ ዝኽእል። ስለዚ ድማ እየ ኣነ ንኣኻ ንጉስ ዕድል ፍቕሪ ዝበልኩኻ። ምስ በሎ፣ ወዲ ረዛን ብድድ ኢሉ ክልቲአን ኣእዳዉ ንድሕሪት ብምጥማር ከም ሓድሽ ዝተረድአ ሓዘንተኛ ኣይ ኣይ እናበለ ኣብ ገዛ ኣብዛ ደቂቕ እዚኣ ክዘውር ጀመረ። እታ ኣብቲ ኻንሸሎ ዘወርወር ክትብል ዝጸንሐት መርዓት ከኣ ብጉያ መጽያ። ደሓን ዲኹም ዶክተር? በለት። ዋዕ! በቃ ማቴዎስ፣ ንዓ ግደፍ፣ ንዓ ግደፍ ኮፍ በል። ዋዕ! ሕጂ ንቐስተ ደበና ብኽያትን ለቕሶን ኣይኮነን ዘድልያ። ንዓ ዘድልያ ሕድራን ድሌታን ኣብ ዝሓጸረ ግዜ ፈጺምካ ምቕሳን እዩ። ሓቀኛ ኣፍቃሪ ኣፍቃሪኡ እንተ ደኣ ቀሲኑን እንተ ደኣ ተሓጒሱን ጥራይ እዩ ዕረፍቲ ዝረክብን ዝቐስንን እሞ፣ ስለዚ መታን ንቐስተ ደበና ናይ ሕልና ዕረፍቲ ክትህባን ልባ እውን ንኣኻ ቀቢጹ በሰልኡ ክፍወስን ምእንቲ ቀልጢፍካ ተመርዖ። ኪኖቲ ትዛረቦን ትገብሮን ሓሊፍካ ልባ ክትነብብ ፈትን ማቴዎስ። በሎ ኣብዛ ደቂቕ እዚኣ ነቲ ኣይ ኣይ ዝብል ዝነበረ ወዲ ረዛን ብኢዱ ሒዙ። ደሓን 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 እዩ ኣጆኺ። በላ ነታ ብስንባደ ዝመጸት መርዓት እውን ፍሽኽ ኢሉ ዶክተር ቃስም ከቢረ። ወዲ ረዛን ብኣብዛ ደቂቕ እዚኣ ተሳሒቡ ኮፍ ምስ በለ ንገለ ደቓይቕ ደኒኑ ፊፍፊፍ እናበለ በኸየ እሞ ብሃንደበት ርእሱ ብምቕናዕ፣ ስማዕ እሞ ዶክተር፣ ኣነ ሕጂ ምስ ሳሮን ሕራይ ኢለ እንተተመርዓኹስ ንረዛነይ የኽሕዳን ይጠልማን የለኹን ማለት ድዩ? ብምባል ትኩር ኢሉ ጠመቶ። እዋዕ፣ እወ፣ ትኽሕዳን ትጠልማን የለኻን። ክሕደትን ጥልመትን ብዘይ ፍቓድ ኣፍቃሪትካ ምስ ካልእ ጓል ርክብ ክትጅምር ከለኻ እዩ ዝፍጸም። እዚ ግን ከምኡ ጥልመት ፍቕሪ ኣይኮነን። እወ፣ እዚ መዛዘሚ ምዕራፍ ፍቕሪ እምበር ጥልመት ፍቕሪ ኣይኮነን። ዛንታ ፍቕርኻ ብእወታ ወይ ብኣሉታ ክዛዘም ግድን እዩ። ስለዚ ሕጂ ግዜ ከይወሰድካ ኣብ ሓጺር ግዜ ድሌታ ፈጺምካ ልባ ንኣኻ ቀቢጹ ንኻልእ ኣፍቃሪ ማዕጾ ንኸርሑ ግዜ ስለ ዘድልዮ ቀልጥፍ ተመርዖ፣ ግዜ ኣይትቕተለላ። በሎ። ወዲ ረዛን ብድሕሪ እዚ ብሓሳብን ምኽርን ኣብዛ ደቂቕ እዚኣ ተሰማሚዑን ተጸናኒዑን ኣማሲኡ ትኽ ኢሉ ናብ ቤቱ ናብ ጣባ ገጹ ኣምርሐ። ተፈልያትኒ ወይ ካብ ቅድሚ ዓገብ በልዋ ጌጋ በልዋ። ተፈልያትኒ ወይ ካብ ቅድሚ ዓገብ በልዋ ጌጋ በልዋ። ኣብ ቤቱ ምስ ኣተወ ኸኣ ንጸሃይነሽ እውን ርእይቶኣ ንኽሓታ ትኽ ኢሉ ናብ ሳሎን ኣተወ እሞ፣ ጸሃይነሽ ስለ ዘይጸንሓቶ ግን ናብታ "ሰላም ለምለም" ኢሉ ጥሒስዋ ዝሓለፈ ኣብ ኣፍ ደገ እቲ ሳሎን ኮፍ ኢላ ጸጉሩ ርእሳ ትምሽዕ ዝነበረት ለምለም ተመሊሱ፣ "ዋእ ለምለም፣ ዋእ ጸሃይነሽ ከዳ ናበይ ከይዳ?" በላ። እኖይ ጸሃይነሽ መርዓ ኣለኒ ኢላ ምስ ከደት ኣይተመልሰትን ማቴዎስ ሓወይ። ምስ በለቶ ኸኣ ብቐጥታ ናብ መደቀሲኡ ኣትዩ ብእዋኑ ዕኹልል ኢሉ ደቀሰ። ተፈልያትኒ ወይ ካብ ቅድሚ ዓገብ በልዋ ጌጋ በልዋ። ተፈልያትኒ ወይ ካብ ቅድሚ ዓገብ በልዋ ጌጋ በልዋ። ንጽባሒቱ ፋዱስ ከኣ ለምለምን ጸሃይነሽን እናተመስሓ ከለዋ፣ ኣንቲ እኖይ ጸሃይ፣ እቲ ማቴዎስ እኮ ትማሊ ናይ ምሸት ናብ መደቀሲኡ ኣትዩ ምስ ዓመ ክሳብ ሕጂ እንተሰአን። በለታ ለምለም ንጸሃይነሽ ዕትብ ኢላ። ዋይ፣ እንታይ ክትብሊ እቲ ለምለም? እዚ ቋንቋ እኮ ምርዳእ ኣቢና፣ በስማም። ዋ፣ ትርጁማን እናደለናሉ ጉድ ረኺብና። እንታይ ማለት እዩ ምስ ኣዕመኸ? በለታ ጸሃይነሽ ነቲ ለምለም እትዛረቦ ሓደ ሓደ ቃላት ትግርኛ ትርጉሙ ስለ ዘይትርድኦ። ዝብለክስ፣ ማቴዎስ ካብ ትማሊ ግዜ ሕጂ ምስ ደቀሰሲ ክሳብ ሕጂ ይተሰአን ይብለኪ ኣለኹ። በለታ ለምለም ቅልጥፍ ኢላ። ወይ ሓወይ፣ እንታይ ኮይኑ ደኣ እቲ ካብ ትማሊ ትሒዙ ክሳዕ ሕጂ ደቂሱ ኣሎ? ብምባል መኣዲ ገዲፋ ብድድ በለት ጸሃይነሽ። ብቐጥታ ናብ መደቀሲ ወዲ ረዛን ከይዳ ኸኣ፣ ማቴዎስ! ኣንታ ማቴዎስ! ኢላ ደጋጊማ ማዕጾ መደቀሲኡ ኳሕኩሐት። ለምለም እውን ደድሕሪኣ መጺኣ ኣብ ጥቓ ደው በለት። ማቴዎስ! ኣንታ ማቴዎስ! ዋ፣ ናበይ ደኣ ኸይዱ? ብምባል ፀሃይነሽ ደጋጊማ ማዕጾ ወዲ ረዛን እኳ እንተኳሕኩሐት፣ ወዲ ረዛን ግን ከምዛ ድቃስ ዝወሰዶ ተመሲሉ ኣጽቅጥ ኣበለ። ማቴዎስ! ኣንታ ማቴዎስ ክፈተኒ እንዶ? እንተዘይኮይኑ ፖሊስ ክጽውዕ እየ። ምስ በለቶ ግን፣ ዋ፣ ኣንታ እዚኣ ፖሊስ ጸዊዓ መንቀሳቐሲ ዘይብለይ ከተትሕዘኒ እያ። ዋ፣ ብምባል ሰንቢዱ ቀልጢፉ ማዕጾ ኸፈተ ወዲ ረዛን። መደቀሲ ወዲ ረዛን ቀስ ኢሉ ምስ ተኸፍተ ኸኣ፣ ፀሃይነሽ ብቕጽበት ማዕጾ ደፊኣ ህሩግ ኢላ ናብ ውሽጢ ኣተወት እሞ፣ ነቲ ኣብ ዓራት ተኾርምዩ ቀባሕባሕ ክብል ዝጸንሐ ወዲ ረዛን ርእይ ምስ ኣበለቶ፣ እውይ፣ ዋይ ሓወይ፣ ኣንታ ማቴዎስ ሓወይ፣ ዋ፣ እንታይ ኮይንካ ደኣ ከምዚ ኮይንካ? ብምባል ብኽልቲአን ኣእዳዋ ርእሳ ሒዛ ናብቲ ብብኽያት ኣዒንቱ ሓቢጡ ዝነበረ ወዲ ረዛን ኣዒንታ ኣፍጢጣ ጠመተት። ኢዳ ከይተሓጽበት ካብ ማኣዲ ብድድ ኢላ ስለ ዝመጸት ከኣ ግንባራ ብጸብሒ ተጸይቐ። ወዲ ረዛን ግን ኣይመለሰላን። ርእሱ ደፊኡ ጥራይ ትም በለ። ወይ ኣንታ ማቴዎስ ሓወይ፣ እንታይ ኾንካ ንገረኒ እንዶ በጃኻ? እንታይ ተፈጢሩ ከምዚ ኢልካ ዓይንትኻ ክሳዕ ዝሓብጥ በኺኻ? ወይ ሓወይ። ብምባል ፀሃይነሽ ኣብ ጥቕኡ ኮፍ ኢላ ምስ ሓቖፈቶ፣ ወዲ ረዛን ብኽያት ጀመረ እሞ፣ እታ ንኹሉ ነገር ትም ኢላ ትዕዘብ ዝነበረት ለምለም እውን ምስኡ ጫጭላ ምስ በኸየት፣ ፀሃይነሽ ሰንብደት። ዋ፣ ኣንቲ ንስኺ ኸ ደኣ እንታይ ኾንኪ ክትበኺ ዘለኺ? ብምባል ምስ ሓተተታ ኸኣ፣ እንድዒ እኖይ፣ ኣቲ እኖይ ፀሃይ፣ ማቴዎስ ሓወይ እንታይ ኮይኑ እዩ ዘልቅስ ዘሎ? ብምባል ዘርባዕባዕ በለት ለምለም ብድንጋጸ። ዋ፣ ኣቲ እንድዒ እንታይ እሞ ፈሊጠ? ኣታ ማቴዎስ ሓወይ ዘይትነግረና ኢኻ። እንታይ ኸ ኮይንካ? ረዘነት ኣይደሓና እንድያ። ምሽ ሓውያ ብሰላም ካብ ሆስፒታል ወፂኣ፣ ሕጂ ደኣ እንታይ ተረኺቡ? እንታይ ኮይና? ብምባል ረዘነት ብመሓነቕቲ ነብሳ ኣጥፊኣ ከይትኸውን ጠርጠረትን ፈርሀትን ፀሃይነሽ። ረዛነይ ጠሊማትኒ ኸይዳ ፀሃይ ሓፍተይ። ረዘነት ጠሊማትኒ። ረዛን ጠሊማትኒ። ምስ በለ ወዲ ረዛን ከኣ እቲ ብልባ ዝሓሰበቶ ሞት ረዘነት ብሓቂ ዝተፈጸመ ስለ ዝመሰላ፣ ወይ ሓፍተይ፣ ኣታ እንታይ ሕማቕ መዓልቲ ውዒልዋ ምስክነይቲ። ካብ ስም ምድሒናሲ ብኻልእ ነፍሰ ቅትለት ፈጺማ እንደገና ሞይታ። ወይ ኣታ ማቴዎስ ሓወይ፣ ሕጂ ኸ ብምንታይ እያ ሞይታ? ተሓኒቓ ድያ ወላስ? ዋይ ኣታ ዝፍቕሪ ዝብልዎ ኸመይ ድዩ? ዋይ ሓፍተይ፣ ዋይ ሓፍተይ፣ ዋይ ሓፍተይ። ምስ በለት ፀሃይነሽ፣ ወዲ ረዛን መልሲ ቅድሚ ምሃቡ፣ ሓፍተይ፣ ሓፍተይ፣ ኣትቐጭን ሓፍተይ፣ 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 ኣትቐጭን ሓፍተይ፣ ኣትቐጭን ሓፍተይ። እናበለት ለምለም መልቀስ ምስ ጀመረት፣ ፀሃይነሽ እውን ኣሰነየታ እሞ፣ ብኽያት በዓል ለምለም ዝሰምዑ ጎረባብቲ ኣብ መደቀሲ ወዲ ረዛን ምስ ተኣኻኸቡ፣ ወዲ ረዛን ሰንበደ። ፀሃይ፣ ኣቲ ፀሃይ፣ ለምለም፣ ኣቲ ስቕ በላ፣ ረዛነይ ተሰዲዳ እያ እምበር ኣይሞተትን። በጃኺ ስቕ በላ። ምስ በለን ቅልጥፍ ኢሉ ኸኣ፣ እንታይ ኢኻ ትብል ኣታ? ረዘነት ናበይ ተሰዲዳ? በለቶ ፀሃይነሽ ናብ ገጹ ውትፍ ኢላ። ኣቲ ፀሃይ፣ ከይነገረትንን ከይተፋነወትንን ናብ ስደት ከይዳ ፀሃይ ሓፍተይ። ረዛን ጠሊማትኒ። በላ ወዲ ረዛን ንብዓቱ እናደረዘ። ኡፍ፣ ወይ ተመስገን። ዝሞተት መሲልኒ ከመይ ሰንቢደ ነይረ ወደይ። ዋይ፣ ደሓን እንኳዕ ዳኣ ሞተት እምበር ስደትስ ደሓን ጸገም የብሉን። ጽባሕ ንግሆ ናብ ዓዳ ክትምለስ እያ ማቴዎስ ሓወይ። ናብ ስደት ደኣ እንታይ ወሲድዋ ኸታ ማቴዎስ? ብሓቂ ድያ ግን ንዓኻ ገዲፋ ተሰዲዳ? ዋይ፣ ኣታ ሰንቢድናኩም ዶ? ደሓን ኢና ገለ ኣይኮንና። ኪዱ ገዛኹም ዞም ኣሕዋተይ። የቐንየልና፣ የቐንየልና ዞም ኣሕዋተይ። በለቶም ፀሃይነሽ ኣብ መንጎ ነቶም ዋዕ፣ ደሓን ዲኽን ኣታ? ኣታ እንታይ ኢኹም ኮንኩም? እናበሉ ዝተኣኻኸቡ ተኻረይቲ ገዛኣ። ተፈልያትኒ እዋይ ካብ ቅድሚ ዓገብ በልዋ ጌጋ በልዋ። ተፈልያትኒ እዋይ ካብ ቅድሚ ዓገብ በልዋ ጌጋ በልዋ። መርሓባን ኢልኩም ተቐበልዋ ርዘን ሓብተይ ዘይብላ ዕዳ። ኣብ ዝኸደቶ፣ ኣብ ዝኸደቶ ርዘን ፍቕረይ እግረ መገዳ ሆ።